واسئو بخلو دلدلو ولود بصح كوينو مأكي سعيرو فقاتنا أملاح فلتت حق انحزو حقرينا كريستوس إلامو كيرو دمنا ناي كبري دمنا دمنا ناي حقي دمنا اوهو دمنا ناي نبيات دمنا دمنا شكينا دوري شالوم شالوم كاب እግዚአብሔር አምላኽ ጸጋን ሰላምን ምስኩልን ትናሆም ይሁን በዝ መዓልቲ ምሳኹም ዘለኹ ሓውኹም ብርሃኔ እግዚአብሔር አምላኽ ረዲኡና በዝ መስመር እዚን ዝሓለፈ ሳምንታት ብዙሕ ትምህርታት ከነመሓላልፍ ፀኒሕና ኣሎና እዚ ትምህርቲ ረቢሕኩም ጠቂሙኩም እንተ ኮይኑ ንብዙሓት ካልኦትን ክጠቅም ስኹም ደጊምኩም ተኸታታሊ ክትረኽብዎ ምእንቲ ላይክ ሰብስክራይብ ሼር ክትገብርዎ ሎሙን ኣነን መገላግልተይን ዕድሞና እዩ እግዚአብሔር አምላኽ ይመስገን ሎም ማዓንቲ ኣብቲ ጀሚርዮ ዘሎ ፍቕሪ ዝብል ሓሳብ ደጊመ ክሃንፅ ፍቕሪ ኣገዳስነቱን ዕላሙን ኣብ ዝሓለፈ ርኢና ኣለና ሎም ማዓንቲ ንምሃሮ ኣርእስቲ ድማ እግዚአብሔር ፍቕሪ ኣባና ክገልፅ ዝገበሮ መገዲ ወይ ድማ ብመንፈሱ ኣባና ከመይ ገይሩ ንፍቕሩ ገሊፅዋ ኣብ ዝብል ሓሳብ እቶም ተቐበልቲ ናይቲ ፍቕሪ እግዚአብሔር እንታይ ዓይነት ባህርያት ብፍሉይ ስለ ዝነበሮም ኮኒ እግዚአብሔር ኣፍቂሮም ወይሲ እቲ ናይ እግዚአብሔር ፍቕሪ ኣብ ናይ ገዛ ርእሱ ባህሪ ዝተሰረተ እዩ ዝብል ሓሳብ ሎሞ ንመሃር ኢና እግዚአብሔር ክረዳእና እዩ ምስይ ሓቢርኩም ክትፅልዩ ክደሊ ሰማያውን ልዑልን እግዚአብሔር ኣምላኽ ብወድኻ ብኢየሱስ ክርስቶስ ነመስግነካ ኣለና ወእግዚአብሔር ኣምላኽ ዘለኣለማዊ ፍቓድካ ኮይኑሲ ኣብዚ ቦታ እዚ ናይ ፍቕርኻ ተማቐልቲ ክንከውን ማዛ ፍቕርኻ ድማ እነሽትት ክንከውን ፀዊዕካ ኢኻ እሞ ይፅሊ ኣለኹ ናይ ፍቕርኻ ሓቂ ንህዝብኻ ይእተዎ ፍልጠት እዚ ሓቂ እዚ ሒዙ ህዝብኻ እግዚአብሔር ኣብ ልዕሊ ኣርዑት ፀልማት ኣርዑት ድኽነት ኣርዑት ሕማም ክወፅእ ድማ ኣቦየ ሎም ማዓንቲ ሓይሊ ከትዕጥቆ ይፅሊ ኣለኹ ኖ ክዛረብ ከለኹ እግዚአብሔር መንፈስ ጥበብ ናብ ሰማዕተይ ይሕለፍ ሰማዕተይ ኩሎም ድማ እግዚአብሔር ዘሳግር ሓይሊ እምነት ክኣትዎም ይፅሊ ብጎይታ ብኢየሱስ ስም ኣሜን እግዚአብሔር አምላኽ ይመስገን ከምቲ እናተማሃርናዮ ዝመፀና ሎም ማዓንቲ እውን ኣተኪርና ንዛረበሉ ሓሳብ ፍቕሪ ዝብል ክኸውን እዩ ብዙሕ ግዜ ብዛዕባ ፍቕሪ ክዝረብ ብዛዕባ ፍቕሪ ክግጠም ብዛዕባ ፍቕሪ ድማ ኣብ ዝተፈላለዩ ዓውድታት ብደርፊ መሳሊ ይኹን ብናይ ሕብረተሰብ ግጥምታት ምሳሌታት ኮነ ፍቕሪ ብብዙሕ መገዱ ክለዓል ሰሚዕናዮ ንርኢናዮ ኣለና ኣብ ዘበኑ ድማ እቲ ዝዓበየ ኣብ ሕብረተሰብ ዝተረኣዩ ሃጓፋት ወይ ኣብ ዓለም ዝተረኣዩ ህልቂታት ካብ ጉድለት እዚ ፍቕሪ ዝነቐሉ ምዃኖም ድማ ንግንዘብ ቁልዓ መረዳእታ ክህልወና ኣብዚ ምድሪ እዚ ብቐፃሊ ዝለዓሉ ወይ ድማ ዝትርጎሙ ኣርባዕተ ዓይነታት ፍቕሪ ንረክብ ኢና ብፍላይ ኣብቲ ግሪኻዊ ሕብረተሰብ ካብቲ ፊሎዞፊ ዝብልዎ ወይ ድማ ፍቕሪ ጥበብ ዝብልዎ ሓሳብ ነቒሎም ንፍቕሪ ብብዙሕ መገዲ ክገልፅዋ ርኢና ኣለና እዚ ኣገላልፃ እዚ ኣብቲ ዕብራዊ ኣፀሓሕፋ ናይ ብሉይ ኪዳናዊ መፅሓፍ ቅዱስ እውን ብዙሕ መገዱ ንረኽቦ ኢና ብውሕዱ ግን በቲ ግሪኻዊ ሕብረተሰብ ዝሃብዎ መግለፂታት ነቒልና እንድሕር ርኢናዮ ኣርባዕተ ደረጃታት ፍቕሪ ኣሎ ዝብል ሓሳብ ኣሎ ካብዚ ደረጃታት ፍቕሪ ድማ ምናልባት እቱ ኢለ በብዝርዝሩ ኣብ ዝመፅእ ክርኤ ሎም ማዓንቲ ግን እቲ መእተዊ ሓሳባቶም እንተርኢናዮ እቲ ቀዳማይ ደረጃት ፍቕሪ እቲ ኣማልኽቲ ወይ ድማ ኣምላኽ ጥራይ ይህቦ ኢሎም ዝሓስብዎ ኣጋፔ ዝብል ፍቕሪ እዚ ኣጋፔ ዝብል ፍቕሪ እዚ ኣብ ብዙሕ ክፋላት ናይ ሮማዊ ወይ ድማ ግሪኻዊ ሕብረተሰብ ዘይንረኽቦም እኳ እንተኾና እቲ ሓሳቡ ግን ተፀባይነት ዘይብሉ ወይ ድማ ካብ ገዛእ ርእስኻ ነቒልካ ደገፍ ካልእ ኣካል ከይደለኻ እትህቦ ዓይነት ፍቕሪ እዩ እዚ ፍቕሪ እዚ መስዋዕታዊ ወይ ድማ ርእሳ እትህብ ፍቕሪ እንብሎ ኮይኑ ብናይ መፅሓፍ ቅዱስ ቋንቋ ድማ ኣምላኻዊ ፍቕሪ እንብሎ ፍቕሪ እዚ ፍቕሪ እዚ ኣምላኽ ካብ ሰብ ገለ ከይተፀበየ ዝህቦ ዓይነት ፍቕሪ እዩ እቲ ካልኣይ ደረጃ ፍቕሪ ብቐፃሊ ኣብ መፅሓፍ ቅዱስ እውን እንረኽቦ ፊልያ ዝብል ቃል ኮይኑ ምስኡ ተለጋጊቡ ድማ ፊላደልፊያ ወይ ድማ ፊልአዶልፎስ እናተባሃለ ዝግለጽ ቃል ኣሎ ፊልያ ማለት እምበር ፍቕሪ ሕውነት ወይ ድማ ፍቕሪ ዕርክነት ዝትርጎም ኮይኑ ካብቲ ንብፃይካ ከም ርእስኻ ምፍቃር ዝብል ሓሳብ ዝነቅል እዩ እቲ ሳልሳይ ደረጃ ዓይነት ፍቕሪ ድማ ስቶሬጅ እንብሎ ዓይነት ፍቕሪ ኮይኑ እዚ ፍቕሪ እዚ ድማ እቲ ካበደ ናብ ውላድ ወይ እውን ካብ ውላድ ናበደ ገፁ ዝመሓላለፍ ናይ ኣባታውን ኣዴታውን ዓይነት ፍቕሪ እዚ ፍቕሪ እዚ ኣብ መንጎ ወለድን ውሉዶምን ዝህሉ ፍቕሪ ዘመልክት ቃል እዩ ወይ ድማ ስድራ ቤታዊ ፍቕሪ ኢልና እንገልፆ ፍቕሪ እቲ ሳልሳይ ብቐፃሊ ኣብቲ ግሪኻዊ ሕብረተሰብ ኮነ ኣብዚ ምድሪ ብቐፃሊ ዝለዓል ግን እቲ ኢሮስ እንብሎ ዓይነት ፍቕሪ ኮይኑ ፆታዊ ፍቕሪ ወይ ድማ ስምዒታዊ ፍቕሪ ወይ ድማ እንስሳዊ ዓይነት ፍቕሪ ተባሂሉ ዝግለፅ ፍቕሪ እዚ ፍቕሪ እዚ ብቐፃሊ ኣብቲ ፆታዊ ድሌት ናይ ሰባት ተሰሪቱ ዝግለፅ ፍቕሪ ስለዚ ከምታ ቀዲመ ዝበልክዎ እዚኦም ኣርባዕተ ዓይነት ፍቕሪ በብደረጃኦምን በብምርኻቦም ምተሓሓዞምን ኣብዚ መፅእ መዓልቲ ክንሪኦም ኢና ንሎም መዓንቲ ግን ኣብቲ ኣምላኻዊ ፍቕሪ እግዚአብሔር ከመይ ገይሩ ንፍቕሩ ኣባና ክገልፃ ከመይ ገይሩ ኣባና ከግዳ መሪፁ ንዝብል ነገር ግን ከምቲ ዝበልናዮ
إذا أجابة زبال عينت فقري إجزابير أبجزار رؤسو تسريتو أبهر جزار رؤسو تسريتو نخال أتزهبهم عينت فقري إذا فقري زي كابس أيكا وينما كابتم سخازول أكل قال نجر كي تتصبخه እኳዳ ካውሽጥ ካብዝ ነቀለ ሓቀና ካውሽጥ ካብዝ ነቀለ ፍታው ንኻልኦት እተርእዮ ሰናይ ነገር እዩ እዚ ሰናይነት ናይ ዝፍቅር እዚ ድማ ምስኣተወ ነትሰብ ክልውጦ ክእል ዘይክልውጦ ይኽእል ነገር ግን ንስኻ ነቲ እትገብሮ ካውሽጥኻ ነቂልካ ስለ እትገብሮ ክትገብሮ እንከለኻ እተርእዮ ባህሪ ናይ ባህሪኻ ወይ ድማ ናይ ገዛ ርእስኻ ምስሊ እዩ ስለዚ ብኻል ኣዘራርባ እዚኣ ፍቅሪ እዚኣ ንርእሳ ኣብ ካልኦት ከምቲ ዘለዎ ጌራ እትሕድር ፍቅሪ እያ እቲ ንሎም መዓንቲ نزح حساب زن خجل تسألنا إنه وصدق قال دما كابرومي معرف حموشة نقلنا حد حساب كنرينا إذا أبرومي معرف حموشة زول حساب كابت أقدمه هورا باولوس إنها نوصوز مس حسابات بزعبا صدق أملاك كمي جيريو نفترة تزقل زبل حساب زنكلي مغنياتو أبتقدم أي سلسة معرف أبزوريا نيسب حاتيات كمي جيريو صدق أملاك بخبر درجة كم استجهد دحر مزرابو أبز معرف 4 حموشة نقنا بأمنا زركب صدق ززاربو العودي بفلاي بز معرف حموشه فقد حدا دما كميلنا بأمنا صديقنا مس املاخ سلام ويدما عرق ويدما حبرت كمزل لنا زتزاربولو عودي انبار كابزرومي حموشه فقد حموشه جميره حدا حساب كرخدلي اذا حساب زي كابرومي حموشه جميرو كسع فقد 10 تزلو اورا حساب ويدما كند حسابي اتقال كمزي يبل بتتوهبنا منفس قدوس فقر املاخ ابلبنا سلازي فسسه اتا تسفا دما ايتحفرنيا جنا دخومات كلونا كروسوس بغزيو منت عمصتي موته اب كند حدث ادق زموتو كوا زركب ايمسلن اندعي اب كند تصبو زغبرلو كموت زدفرس منالباش ايمتسانن يخون جنا نحنا جنا حات ان كلونا كروسوس اب كندانا مويتي مو املاح اتا فقرنا انا بزي يرئي الله صلاتو خلونا مس املاخ بموت ودو تعرقنا كاب تعرقنا دقا كندي بهيوت ازينا زي ندحن جناخه بغويتانا يسوس كريستوس بو حجي عرق رخيبنا باملاخو نمكحلونا امبر بزي طراي ايكونن بمبال ابز زرانا عودي حواريا باولوس كمي غيرو ناي اغزابير فقري بمجد منفس قدوس ناب كل زرسب كم زفسسه اتيوم زفوسسم سبات دما انت عينت بحريات كم زنبرم ينغرنالو مبار نمجمار زاكل اتا فقد شدشه زل حساب دحر اتوكيرنا رينا يا اتا ابز عود زتقميطو زلو ني املاخ فقر زفسسول مجدي بمجد منفس قدوس زبحال سالسي اكل بحر اغزابير زخونه ناي مولوكوت بحر زصوره نت بحر مولوكوت دما نابانا زحبر منفس قدوس زبحال اكل زمصي منات بتستوهبنا منفس قدوس فقر املاخ نابي فسسه يبلنالو ناب لبنا فسسه اذا ادميقنا خمردو زلنا حقي مخنياتو ازز فسسه فقر املاخ نابي فسيسو ندحريلنا ناب لبنا يفسيسو ابي فسيسو إلنا نحسب كلنا امبار ابوشتاو عالمنا هيوتنا ابتنا هيوتنا فلفالو مخانو سنغرولو لبنا اغزابير لما عند زفسوسو نغر انتاي تيلنا فقري كم تلبي دمنا چونغعت نيوت سب كم زقصل اتغبرو املاخ دما نت اوشات اسب ززور زنبر ني حاتيات غزات نمسبار انتاي غليصو ندحريلنا فقر زبال عالمي خغلص نريو زلنا سلاذ املاخ انتاي افسيسو لي نبلالنا فقري افسيسو لي اذا مفساس زبل زلو قال ازيو غفيحن عميقون قال ابتنا انجلش ابدلي قالات كيدنا خنريو خلنا ذا كاسكيدينج لاف ويدما ذا شيدينج ابرود لاف زبلو قال يتقن اذا مالت مليو ناي زفسسه ويدما فسيسو ناي ززار زلو زغون يكون فساسي زترغم قالي بخلا زراربا ناغزابير قال كم فساسي كوينينا وشتنا انتاي غيرو بلنالو اتيو يبلنالو سلاذ خمتي لبي دم اتچونغع اتمنفساو عالم دما اتنا هيوت سب قند اورا مترون زخونه ناي سب هيوت كل زقوصاصر لب سب انتاي زچونغع اندحريلنا فقري نمنتاي اتا واحد يرزولو منفس قدوس نلب سب انتاي مليو اندحريلنا فقر زبحال ناي املاخ بحر سلازمولو امبارا بزقال زي اتي فسيسو زبل زولو قال جحجح زبله وي مليو زفسس زترغم قالي زي قال زي ايكيو زبل قال كوينو مفساس فقري ويدما مليو مفساس ويدما مليو مغلاص ويدما مليو جحجح مبال زترغم قالي مالتي اذا قال زي مستقدمنا زرعنا قالات اقدما بنا بسمهرنا نابنت اب قبر حورات كلت 10 شوعته حدا قرينا بتندحروت معلتات كخون يبل املاخ
أبلع السجا زبالة كله كم منفسي كفسسي أوداتكم أوالدكم كنبيو أقواسكم رأي كريو أرجو تكون حلمي يميل نابنت أبزن ريو زلنا تتنبيت أو عالم حلمه أو عالم ويد ما رأز بهالعالم أبي واتساب أكتيفيت زغون مخنيات منفس كاب أملاخ نامنس لزفسس إيتيلنا نابلع له كل سجا منفس لزفسسي إذا زقبروا لمخنيات إجابة هردما بس حجن ريو زلنا عودي ناي أملاخ فقري أبلبسه بمحدث سب كابتمس أملاخ زلو حبرة تلعيلو انت يقبر نحريلنا ينبأ رأي حلم دما يحلم إذا خلو زقبروا لمخنيات إجابة هردما انت يندحريلنا حدا علامة سلا زلوي نفسه دما منفسو بسبب غيرو كجلس سلا زدلي إذا علامة إجابير أبتيتوس معرف سلا سفقد شو دوغمون كله بتصقو صديقنا بتسفى نيزل عالم هيوت ورست من انتغن كونسي بمدحانينا يسوس كريستوس غيرو نمنفس قدس أبلع علينا أبزيحو أفسوسو يبل دقيمة خنبوبي بتصقو صديقنا بتسفى نيزل عالم هيوت ورست من انتغن كونسي بمدحانينا يسوس كريستوس غيرو نمنفس قدس أبلع علينا أبزيحو أفسوسو سلاز قويتا يسوس كريستوس أبزوفان كبر مستقمت أبلع علينا أبزيحو زفسوسو بحر انتاي ندحريلنا منفس قدس بحر بحري قويتا منفس قدس كقلص كله خمزينو أنا انت خدكو يحشوكم نمنتاي كم زخماي زبالك كالي مصنانعي كابوخ مصوكم يلو إذا ألوس أراقليتوس بحر بحري لك خمزناتي زبالة بحر مننتن زلو اتكال إذا ترقومي اتكال مصنانعي بغال الزراربا اتكال خنبلن كلنا ببحر درجة زتفلي أيقونا نبل زلنا ببحر بمننتن كماي زخونة ناتي مننت بملئات زحازة أنا حج أبسقا إزولوخ نسوقنا بمنفس نعي أباهم زقدن ألوس باراكليتوس سلاز منفس قدس بكريستوس يسوس غيرو أبانا بزيحو فساسي بلنالو سلاز أوريد أب قبرها ورات كلت عسر شوعات إكزابير كان منفس خفسسيلو كالاي قويتا يس كريستوس أبزوفان كبر مستقبمت أن منفس قدس أبزيحو أفسوسي بلنالو اتنابانا زمت منفس قدس كا بمسارات رومي حموش زراني عودي منفس قدس دما نابانا انتا يافسيسون دحريلنا فقر الزبها العالم ويكان إكزابير بحر الزبها انت يبلس بتتوهبنا منفس قدس فقر املاخ قبلبنا انت سلاز غبره سلاز فساسيلو سلاز املاخ نمنفسو طراي زيكونه يبنا ويدما غويتا يسوع كريستوس ابزوفان كبر مستقمطه نمنفس قدس طراي زيكونه ابزو افسيس وسي ات منفس قدس زبال بيرسون نابانا مسمصه دما انتايو نابلبنا ملي فسيسو انتيلناس فقر ملي فسيسو سلاز كابوبو ملي زفساسه منفس قدس منفس قدس حيزو مصاب لبنا مليو زفسسو ነገር ድማ እንታይ ይተልና ፍቅሪ አምላኽ ዝባሃል ባር ብሩክ ሰማይ ብሩክ ሰማይተይ ኣብዚ እንዛረበሉ ዘለና ዓውዲ መንፈስ ቅዱስ ነዚ ፍቅሩ ዝኸፍስሶ እንከሎ አባና እንታይ ይገይሩ እንድሕሪልና ኩሉ እግዚአብሔር ኣብ ህይወትኩም ዝተዛረቦ ቃል ከም ዝፍጸም ውሕስነት ይብኩም ስለዚ እታ ተስፋ አምላኽ እንታይ ትገብርና ዝብለና ዘሎ ኣይተሕፍርን እያ አምላኽ ኣብ ህይወትኩም ዝሃበኩም ትንቢታዊ ቃል ወይ ድማ እግዚአብሔር ኣብ ህይወትኩም إذا فتصيمي باريخي أساجيروكمي وديي برهان جيروكمي أو جيروكمي نعلم فوس جيروكمي نعلم مصنع جيروكمي قبل إنكالو أتقال تصفى نصو أبز بمنفس قدس أبلبنا زفاسة فقر سسرتي سلازي كلهم تصفاتاتنا رقص كم زخونو 100% كم زتفاتصم انفلتسي بمتى أنت منفس قدس نابلبنا أفسيس ويلنا نصبي زلنا من فقر أملاخ مبار منفس قدس برقص فقر أملاخ أفسيس اللي اندحر كوينو كلهم تيوم أملاخ أبزل عالم ذهبهم تصفاتات بمنتهى ما بايز فتصم تيركم بفغري مبار إذا تصفى أملاخ أباخا نخفتصم مخنياتات نادلخا تسأنحلو مخنيات هيكون لهم معدي انت إذا أخذ تقبر نحريلك نفس وكف أبي هوتك زتزربك الحسكا بمتسا بفغر أملاخ زقال زاباي تفاتسيميو زقال أبي هوتي هياوي برخة إكزابير أباي تقاليسيو كبر إكزابير أبي هوتي متسيو حيل إكزابير مليون إلكا نخالك حسكا تتسألو جزي نمنتاي تيلكاسي أتا أملاخ زهبك تصفى زي حفر تسفاي ندحري زيت أم تسفاي حيس كايو نتقال سن خدميت نابت السبح لكا زوتو تسفاي اتا اي حفرني زبل زولو قال قص كاي قول ببني استرقوم قال محفر مالت حنيخ كا كابت السبح لكا مملاس ويدما نحادا نقر كم تزقبا اكا غير كا زي مخاد استرقوم قال سلاز ازي حنكت ويدما حفرت نايوش تبهريو نقر قلنا السبب قبلبنا مليوز فاساسا تايبلنا له فقريب عند الفقر مليو فاسيسو خوينو مليو فاساسا نقر دما نابدق مقراسو اي ترفني
ስለዚ እቲ ኣባኻ ዘሎ ፍቕሪ ኣምላኽ ክግለጽ ክደልእ እንከሎ ንኽትክልክሎ ዘኽእል ዓቕሚ ካብሎም መዓልቲ ኣይክህልወካኒ ብርግጽነት ነግረካ ኣለኹ ካብዚ ፍቕሪ ዝተላዕለ ኣብ ሂወት ክትከይድን ሓድሽ መገዲ ክትከፍት ኒኻ ንምንታይ ከይልካኒ ፍቕሪ ኣምላኽ መሊኡ እንታይ ስለ ዝገበረ ስለ ዝፈሰሰ መሊኡ ፈሲሱ እዩ እምበኣር በሉ ኣብ ሂወተይ መሊኡ ፈሲሱ እዩ ኣብ ሂወተይ ሓድሽ ምዕራፍ ተኸፊት እዩ ካብሎም መዓንዲ እቲ ኣምላኽ ኣባይ ዝገለጾ ፍቕሪ ክኽልክሎ ዝኽእል ሓይሊ ሓደ እኳ የልቦን በል እምበኣር ነዚ ሓሳብ እዚ ቁሩብ ዕሙቕ ኢለ ከኣውቴ ምክንያቱ ኣብዚ ዓውዲ እዚ ብዙሕ መሰረታዊ መንፈሳዊ መግለፂታት ተቐሚጦም ስለ ዘለዉ እዚኦም መግለፂታት እዚኦም እንድሕር ተረዲእናዮም ናይ ኣምላኽ ፍቕሪ ኣብ ሂወትካ ንኽመፅእ ኣባኻ ኸ እንታይ የድሊ ምክንያቱ ካብዚኦም ዝረኣናዮም ብወገን ኣምላኽ መንፈሱ ኣፍሲሱ ጎይታ ኢየሱስ ክርስቶስ ኣብ ዙፋኑ ምስ ተቐመጠ ንመንፈስ ቅዱስ መሊኡ ኣፍሲስዎ ሳልሳይ ድማ እቲ ዝመፀ መንፈስ ቅዱስ ድማ ኣብ ልብና ንፍቕሪ ኣምላኽ መሊኣ ከም ትፈስስ ገይርዋ ክንብል ፀኒሕና ስለዚ እቲ ብወገን ኣምላኽ ክግበር ዘለዎ ኩሉ ተወዲኡ እንታይ ገይሩካ ይብለና ኣሎ ተዋሂቡካ ሕራይ እንድሕር እዚ መገዲ እዚ ሓቂ ኮይኑሲ ኣነ እቲ ተቐባላይከ እንታይ ክኸውን ነይርኒ ወይ ድማ እንታይ ዓይነት ለውጢ ኸርኢ ነይሩኒ ዝብል ሓሳብ ክለዓል የግዲ ኣገዳሲ እዩ ሕራይ እዚ እንድሕር ኢልና እምበኣር ከምቲ ዝረኣናዮ ካብ ፍቕዲ 6 ክሳብ ፍቕዲ 11 ኣብዚ ዘንበብናዮ ቃል እንድሕር ተመሊስና ርኢናዮ ሃሊና ኮይንና ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን እንድዒ ኣብ ክንዲ ትጽቡቕ ዝገበረሉ ክመውት ዝደፍርስ ምናልባሽ ኣይምተሳእነን ይኸውን ግና ኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽ ንኣና እታ ፍቕሩ በዚ የርኢ ኣሎ ሕራይ ጸላእቱ ከሎና ፍቕዲ 10 ምስ ኣምላኽ ብሞቱ ወዱ ተዓርቕና ካብ ተዓርቕና ዳ ክንደይ ብሂወት ኣዚና ዘይንድሕን ግና ኸ ብጎይታና ኢየሱስ ክርስቶስ ብኡ ሕጂ ዕርቂ ረኺብና ብኣምላኹ ንምክሓለና እምበር በዚ ጥራይ ኣይኮነን ኢሉ ሕጂ ኣብዚኣ ነስተብል ኣምላኽ ነቲ ብመንፈስ ቅዱስ ኣባና ዝገበሮ ምፍሳስ ኣባና ክፍጽሞ እንተኮይኑ ክፍጽሞ ዝነበሮ ግብሪ ዕርቂ ነይሩ እዚ ዕርቂ ዝብል ዘሎ ቃል ካታሉሶ ዝብል ቃል ኮይኑ ኣብቲ ኣውራ ዓውዲ ኸይድና ክንሪኦን ከለና እዚ ቃል እዚ to change exchange ወይ ድማ ነገራት ምልዋዝ ዝትርጎም ቃል እዩ እዚ ካታሉሶ ዝብል ቃል ካብ ክልተ ዓበይቲ ቃላት ናይ ግሪክ ዝመፀ ኮይኑ እቲ ቀንዲ ትርጉሙ ንኣብነት ኣብ ገንዘብ እንድሕር ኮይኑ ገንዘባዊ ልውውጥ ምግባር ንሓደ ነገር ባርተሪንግ ዝበሃል ሲስተም ንኣብነት ቀደም ዘበን ነይሩ እንታይ ማለት እዩ ቀደም ዘበን እዚ ሕጂ ንሕዞ ዘለና ቅርሺ ወይ ድማ ገንዘብ ብከምዚ ሕጂ ንሕና ንሕዞ መገዲ ስለ ዘይነበረ ሽዑ ገንዘብ ብወርቂ ወይ ድማ ብብሩር ወይ ድማ ብሓፂን ዝትመን ነይሩ በቲ ግዜ እምበኣር ብዕራይ ክትሸይጥ እንድሕር መፂኻ እንድሕር ኣብቲ ዘበን ባርተሪንግ ኮይኑ ብዕራይ ብበርበረ ወይ ብሽሮ ወይ ድማ ብገለ ነገር ትለዋወጦ ንብረት ብንብረት ምልዋጥ ግዜ ነይሩ ዳሕራይ ድማ ኮይን ዝበሃል መፅኡ ወርቂ ብሩር እናተባሃለ ድማ ከከም ዋጉ እናተተመነ ይልወጥ ነይሩ ስለዚ እዚ ተዓሪቕና ዝብል ቃል ብመሰረቱ ማዕረ ዝኾነ ልውውጥ ኣብ መንጎ ገንዘብ ኢኩቫለንት ቫልዩ to exchange in equivalent values ትርጎም ቃል እዩ ንኣብነት በዚ ዘለናዮ ዘበን እንድሕር $1 ክሽረፍ እንከሎ ናብ ሓደ ደርሃም ንኣብነት 3.67 ኮይኑ እቲ ኢኩቫለንት ቫልዩ ናይ 3.67 ደርሃም ብናይ ኢማራት ብናይ ዶላር ክርአ እንከሎ $1 ይቫልዩ ስለዚ this is what equivalent value እንብሉ ስለዚ እግዚአብሔር equivalent value ብምቕማጥ ንሰብ ምስ ርእሱ ዓረቆ ክንብል እንከለና እቲ ልዑል ኣምላኽሲ ንገዛ ርእሱ ኣብ ሰብ ብምቕማጥ equivalent value ኣብ ሰብ ክቐምጥ ከሎ ንሪኦ ዘለና ብኻልእ ኣዘራርባ እዚ ቃል እዚ ናብ ሰብ ከነምፅኦ ከለና እግዚአብሔር ንሰብ ካብታ ካታጎሪ ናይ ሰብ ብምውፃእ ናብ ካታጎሪ ናይ መለኮት ኣደይብ ንሰብ ምስ ገዛ ርእሱ እንታይ ገይሮ ንብል ዘለና ዓሪቆ ንብል ዘለና እዚ ካታሉሶ ዝብል ቃል ኣብቲ መንነት መፂና ክንዛረብ ከለና ናይ መንነት ልውውጥ ካብ ናይ ሓጢኣት ባህሪ ናብ ናይ ጽድቂ ባህሪ ምልዋጥ እንድሕር ብተግባራዊ ናይ ዝምድና ምልዋጥ ኮይኑ ድማ ካብ ጽልኢ ናብ ምንታይ ናብ ዕርቂ ምምፃእ ዝትርጎም ቃል እዩ ስለዚ ኣምላኽ ንሰብ ናብዚ ንብሎ ዘለና ምፍሳስ ናይ መንፈስ ፍቕሪ ወይ ድማ ምፍሳስ ናይ መንፈስ ቅዱስ ከእትዎ እንከሎ እንታይ ገይሩ እንድሕር ኢልና ንባህሪ መንነት ሰብ ብምልዋጥ ኮምፕሊትሊ እግዚአብሔር ናብ ገዛ ርእሱ ብምድያብ ነዚ ሰብ እዚ ናብቲ ናይ ዕርቂ ዝበሃል ዓለም ወይ ድማ ናብቲ ምስ እግዚአብሔር ሓቢሩ ዝነብረሉ ህይወት ይእትይዎ ባርብሩኽ ሰማዕየ እግዚአብሔር እዚ ክገብር እንከሎሲ ኣብ ሰብከ እንታይ ባህርያት ነይሮም ቅድሚኡ ኢልካ ምሕታት ግቡእን ኣድላይን እዩ ንምንታይ ተይልና ኣብዚ ዓውዲ እዚ ጳውሎስ ቅድሚ ተዓሪቕና መባሉ ዘለዓሎም ዓበይቲ መሰረታውያን 4 ድኻማት ኣብ ሰባት ክትርእዩ ምክንያቱ ኣብዚአን ቃላት እዚአን ክንሪአን ከለና ካብ ፍቕዲ 6-11 4 ዝተፈላለዩ ቃላት ምስ ሰብን ምስ ኣብ ሰብ ዝነበረ ድኻምን ዝገልጹ ቃላት ተጠቒሙሉ ንኣብነት ኣብ ፍቕዲ 6 ኸይድና እንድሕር ኢና ንሕና ጌና ድኹማት ከሎና ይብል እዚ ድኹማት ከሎና ዝብል ኣብቲ ናይ እንግሊሽ ከይድኩም ተሪእኹሞ
when we don't have strength when we are powerless ዝትርጎም ቃል ኣምላኽ ኣብ ሰብሲ ንቃሉ ክፍጽመሉ ዝኽእል ዓቕሚ ወይ ድማ ሓይሊ ኣይነበረን ይብለናሉ እዚ ብዛዕባ ምንታይ ይዛረባሉ እንድሕር ኢልና ሰብ ክእለት ናይቲ እግዚኣብሔር ኣብኡ ክገብሮ ዝደለየ ኣይነበሮን ይብለናሉ ስለዚ ንሕና ጌና ድኹማት ከሎና when we are powerless ዝብል ቃል ብምጥቃም እዚ ቃል እዚ ኣብ ካልእ ክንትሪኦ ከለና ሕሙማት እንከለና ድኹማት ከለና ዘይጠቕሙ ከለና ምንም ንኣምላኽ ዘይበቕዑ እንከለና ኣምላኽ ሲ ጌና ምስ ድኻምና እንከለና ከምዚ ንሪኦ ዘለና እንታይ ገይሩ እንድሕር ኢልና ንክርስቶስ ኣብ ክንዳና ከም ዝመውት ገይርዎ እታ ካልአይቲ ድኻም ኣብዚኣ ዝተገልጸት ብግዚኡ ምእንቲ ዓመፅቲ ሞተ እትብል ዘላ ኣብ ኣብዚኣ ምዕራፍ 5:6 ክርስቶስ ብግዚኡ ምእንቲ ዓመፅቲ ሞተ ይብላሉ እዛ ምእንቲ ዓመፅቲ እትብል ዘላ ቃል እቱ ኢልና እንድሕር ኢናያ ኣብ ሰብ ዝተሳእነ ወይ ከዓ ጉድለት ዘለዎ ባህሪ ኢና ንርኢ ዘለና እዚ ባህሪ እዚ ኣንጋድሊ ይብሉ ኣብቲ ናይ እንግሊሽ ከይድኩም እንድሕር ኢኹሞ እዚ ቃል ኣንጋድሊ ዝብል ቃል ፍርሃት ኣምላኽ ዘይብሎም ተራገምቲ ንኣምላኽ ከይተረፈ ዝረግምዎ ዓመፅ ዝመልኦም ሓጣን ዝትርጎም ኮይኑ destitute of reverential outwards God ዝትርጎም ቃል ብኻልእ ኣዘራርባ እዚ ዓመፅ ዝብል ዘሎ ቃል ሰባት ፈፂሞም ንኣምላኽ ዘይደልይዎን ከለው እኳ ንኣምላኽ ዘይደልይዎ ዘይኮነ ዘየኽብርዎን ከለው ካብኡ ሓሊፎም ድማ ንኣምላኽ እኳ እናረገምዎ ከለው ሕጂ ሮሚ ኣብቲን ቀዳሞት 3 ምዕራፍ ከም ዝረኣናዮ ብዙሕ ድኻማት ኣብ ሰብ ይዛረብ ግን ሰብ ከምኡ ኢሉ እንከሎ ጌና ዓመፅቲ እንከለና ክርስቶስ ኣብ ክንዲ ዓመፅቲ ሞተ ኣብ ክንዲ መን ኣብ ክንዲ ዓመፅቲ ስለዚ እዚ ዓመፅ ዝብል ዝረኣናያ ቃል ፍርሃት ኣምላኽ ዘይብሉ ካብ ሓሳብ ኣምላኽ ዝወፀ ንኣምላኽ ዝረግም እንከሎ ዝትርጎም ቃል እቲ ሳልሳይ ኣብ ምዕራፍ 5:8 ዝረኣናዮ ንሕና ጌና ሓጣን ከሎና ዝብል ቃል ኣሎ እዚ ንሕና ጌና ሓጣን ከለና ዝብል ቃል ብዛዕባ ስእነት ጽድቂ ኣምላኽ ይዛረብ ዘሎ ሰብሲ ናይ ኣምላኽ ጽድቂ ኣይነበሮን እዚ ቃል እዚ እቲ ሃማርትያ ዝብል ቃል ኮይኑ ሃማርታሎ ዝብል ቃል ኣድጀክቲቭ ናይቲ ቃል እንታይ ማለት እንድሕር ኢልና ሰብ ካብ ሕብረት ኣምላኽ ተፈልዩ እንከሎ ምክንያቱ እቲ ሃማርትያ ዝብል ቃል ካብ ሓደ ሓባራዊ ዓወት ምፍላይ ወይ ሓቢርካ ክትዕወቶ ካብ ዝተፀዋዕካ ምእላይ ወይ ድማ ሸቶኻ ናብዚ ቀኒዑ ክኸውን ክኾይ ዝግብኦ ከሎ ካልእ ሸቶ ምግባር እዩ ብቓልእ ኣዘራርባ ከምዚ to achieve in a wrong assignment ክትብሎ ትኽእል ኢኻ ሃማርትያ ኣምላኽ ዝበለካ ካልእ እትነብሮ ካልእ ኣምላኽ ክትኣትዎ ዝበለካ ካልእ እስኻ እትኣትዎ ካልእ ክኸውን ከሎ እዩ እዚ ቃል እዚ ሃማርታሎ ኣድጀክቲቭ ቃል ኮይኑ እንታይ ዝብለና ዘሎ እንድሕር ኢልናስ ጌና ሓጥኣን እንከሎና እታ ሳልሰይቲ እምበር እዛ ሲነርስ እትብል ዘላ ኣብ መበቆላዊ ውድቀት እንከለኻ ካብ ኣምላኽ ርሒቕካ እንከለኻ ዝትርጎም ቃል እታ ራብዒት ናይ መወዳእታ ክንሪኣ ዘላ እቲ ኣብ ፍቕዲ 10 ዘላ ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና እትብል ቃል እዛ ጸላእቱ እትብል ዘላ ቃል ብቓላ ኸይድና ክንሪኣ ከለና ኢኒሚቲ ዝትርጎም ቃል እዚ ኢኒሚቲ ማለት ምስ ኣምላኽ ሰላም ዘይብሉ ምስ ኣምላኽ ስምምዕ ዘይብሉ ፈፂሙ ካብ ኣምላኽ ዝረሓቐ ንኣምላኽ ዝጸልእ እንከለኻ ይብላሉ ባር ተጠንቂቕና ንስማዕ ሕጂ እዚአን 4 ባህርያት ኣብ ሰብ እንከለዋሲ ኣምላኽ ብሞት ወዱ ኢየሱስ ክርስቶስ ንሰብ ምስ ገዛእ ርእሱ እንታይ ገበሮ ንብላ ኣለና ዓረቆ እንታይ እንከሎ ሰብ ቀዳመይቲ ንበላ ፓወርለስ ሓይሊ ዘይብሉ እንከሎ ወይ ድማ ድኹማት እንከሎና ወይ ድማ ሕሙማት እንከሎና እታ ካልአይቲ ዝረኣናዮ ዓውዲ ዓመፅቲ እንከሎና ፍርሃት ኣምላኽ ዘይብልና እንከሎና ንኣምላኽ ዘይነኽብር እንከሎና ንኣምላኽ እናረገምና እንከሎና እታ ሳልሰይቲ ዝመፀት ነጥቢ እቲ ኢልና እንድሕር ኢናያ ድማ እንታይ ትብል ቃልያ ጌና ሓጥኣን እንከሎና ሃማርታሎ ኣብ መበቆልና ካብ ኣምላኽ ዝተፈለና ካብቲ ሕብረት ዓወት እግዚኣብሔር ዘዳለዎ ናይ ክብሪ ህይወት ዝረሓቕና እንከሎና እታ ራብዒት ናይ መወዳእታ ድማ ኤነሚስ ኦፍ ጋድ ጸላእቲ ኣምላኽ እንከለና ምስ ኣምላኽ ሰላም ዘይብልና እንከሎና እምበር በዚአን ኩለን ዝረኣናየን ኣምላኽ ንቓል ተስፍኡ ኣባና ንኽፍጽሞሲ ኣባና ገለ ዝረኣዮ ሰናይ ነገር ኣይነበረን ብለና ኣሎ ምክንያቱ ሓይሊ ነበረን ቃል ዘፈጽም ነቲ ቃል ከፈጽም ዝኽእል ብቕዓት ኣይነበረ ምክንያቱ ዓመፅቲ ኢና ነርና ሳልሳይ ገና ሓጣን ኮለና ብምባሉ ጽድቂ ዝበሃል ኣብ ሰብ ዘየለን ከሎ ራብዓይ ድማ ጸላእቲ ኣምላኽ እንከሎናስ ኣምላኽ ንቓል ተስፍኡ ኣባና ምእንቲ ክፍጽምሲ ንወዱ ኢየሱስ ክርስቶስ በጃና ሓዲግ ሰማይ ሓዲግ ምድሪ ተሰቂሉ ከም ዝሞት ብምግባር ንመንፈሱ ኣብ ልዕሌና ከፍስሶ ከሎ ንርኢ ኣለና እምበር ሎም መዓንቲ ኣምላኽ ኣብ ህይወተይ ቃሉ ንኽፈጽምሲ እንታይ ኣብ ህይወተይ ክርኢ ዘለዎ እንድሕር ኢልካ ኣምላኽ ኣባኻ ዝረኣዮ ነገር የብሉን እቲ ሓንቲ ኣባኻ ኣምላኽ ዝደልያ እምበር እንታይ ኣትልና ነቲ ኣብ መስቀል ዝተሰወ ናይ ወዱ በጃነት ብምቕባል ንፍቕሩ ኣካል ህይወትካ ብምግባር ብመንፈስ ቅዱስ ምስኡ ሓቢርካ ምስ ኣምላኽ ክትዕረቕ ምክንያቱ ዕርቂ ማለት ከምታ ቀዲመ ዝገለጽክዎ ካብ ዘለኻዮ ደረጃ ውድቀት ወፂኻ
تقليلك تغيرك حدش بمخان نابت إجزابير زلو بوتا ديبك مس إجزابير متعراق مالتي مغنيات of equivalent value مخان سترقوم كالي مغنيات عرق خطبل اندحر كوينكا أب حدا درجة زلو أكالات زق أبابلو ويدما زوها هابو نقري نابنت أملاخ فقري اندحر يلكا أمو أملاخ يفكرني اندحر يلكا نصغر ما تماليس كان أملاخ كتفكرو اندحر كوينكا اتا أملاخ كاباخا زصبيا فقري اتا أبو زلا فقر تريا بخلا زراربا أملاخ كفكره كان كله اتا ناتو فقري يهبك كامو اتا فقر ناتو أباخا حدش فقر مس ولدت اتخا منفس كازنق الفقري اتنا أملاخ زوقع عينات فقري بخلا زراربا أملاخ سي بتناي قدم بحري خالهم ما عند خطرخبو ايدلين انتي ايدلين دحريلكا نعاخا لويتو حدش يوت كهبك اذا قبل كلهم بالله ما عندي كم زنبر كود اود قتي اب حطياتي اب دخامي اب موتنتي ينبر نو يا ايفالون يلو باولوس انتي دا املاخ سي لويتوناي صقوق اتخلونا باناس بحرينا انت غير وي فصيمو لويت وي سلاز لو ما عندي ناي فقر ما عندي اغزابير تخفيت الكازلو انتي نختغبري ندحريلكا ناي هيوت معرف نخالوت منتي كتكفدي اذا دماي اذا ابزن ريو زلنا فقري لو ما عند خمت خجمر كلو خزبلكو اقداس نتبي انتي ندحريلكاني املاخ سي كمي غيريو افكيرو نازبي املاخ كفكرنا كلو اب غزا رؤسو تامامين امنا غزا برؤسو بحال توكيلو نعنا دما بملوات بحرينا لويت خمت كاتالو سوزبل قال زرانا عرق مالت سي اب حدا درجه زلو اكلات زغبرو لووتي نامنت نحدو دولار بخلت درهم يتحويوني خا نحدو دولار تحويو بسلسنه رؤسان شوعتن درهمي سلاز ناي درهم كمطن بموساخيخا مس حدا دولار ايكويفالنت تغبرو املاخ دما نسب كعرقون دحر كوين مس غزا رؤسو نابت اغزابير زلو درجه بمديابيو مس غزا رؤسو انتي غيرو تيلكان حدا غيرو بالو ما عند ابسلو طمنت كتنبر فقاتك كوني غبوي انا خمز مسلني نزناي لو ما عند حسابي كاسرو اندحر كوينن حواريا باولوس نزي ابز زاربولو زل عودي مس غزا هيوتو اتاساسيرو زرايو حد عاود تخريكم كدلي مغنيات ابز كونتكست حواريا باولوس كمز زبل قال تطقيمو قداماي تيموثيوس معرف حدا كفقد 10 حدا اذا وين كمتن اي حدر التوهبه وانجيل نايت بروخ املاك كبري وانجيل نايت بروخ املاك انتايو كبري سلاز وانجيل ناي املاك انتايو كبري حراي انا نتحايل ذهبن كريستوس يسوس غويتانا نغلغلوتو مديبو امون كخون سلازبق عني امسغنو الله انا قدم صرافن سوغاغن غفعن نيرخنا سيسي كيف لطكو بزي مؤمان سلازغبركو محرت رخبكو صقا غويتانا مست اب كريستوس يسوس زلو امنتن فقرن بزي لكع عزازه كريستوس يسوس نوتو انا زقدامايم حطان كدحن كم زمصه از قال زي اموني مقبالون بخلو غبوي غناخ يسوس كريستوس نوتو ناي زلعالم هيوت كبوصحيلهم بوز امنو نارآيا نخلو تعغستي قدم واو ثانك يو هولي سبيريت قدم ازي اباي ارآيو امبار ازي اغزابير اب باولوس زريو زلو بحري انتاي ندحريلنا ناي محرت اواجي ناي فقري اواجي مخنيات حواريا باولوس قدمنا بزي غعزو هيوت زممصو انتاي نيرو ندحريلنا كم تغليصو زلو صرافي كالاي سغواغي سالساي غفعي سز حواريا باولوسي انتاي خانير كابزر اندحريلكايو انا صرافي سغواغي غفعي وا كميل كان قالوا ما انتي نزي عب املخ نزي زي حلف زي حد املخ عب كبرخ نختبو بقعي كان دحريلكايو هو املخسي نتما الياز يبلو محروتو اباي كغولصو مسفتو يبلكالو انت يبلالو تقال دحرينا ياسي كريستوس يسوس نوتم انا زقدامايم حطان كدحن كم زمصه از قال ز اموني مقبالون بخلو غبو يبلنالو سلازي املخسي نጳውሎስ انت يغيرو دحريلنا ارآيا كله تعغستو يغيرو سلاز بكريستوس يسوس نጳውሎስ انت بزيح دحريلكا بزي لكع فقرن امنت انت يغبريلو عزازه زبل قال تطقيمو امين فقر 14 صغانا غويتانا مست اب كريستوس يسوس زلو امنتن فقرن بزي لكع انت يغبره عزازه كوم دابل ابي وتيلوم معنتسي بزي لكع زعزازه صغ املاخي حجيጳውሎስ ابز اتو يلكا خطريون كلخا حيال ملእختኛ حيال حواريا ምድር ዘንቀጥቀጠ ናይ እግዚአብሔር ክብር ዝገለጸ ኣብቲ ዘበን حواريات ዝተገልጸ ዓበ حواريا እዚ حواريا ዝግን ነቲ ኣምላኽ ዘዳለው ናይ ፍቅር ማዕድስ ጌና ጸራፊ ሰጓጉ ገፍዓ ከሎ ዝኣተወይ እቱ ኢለ ብዙሕ ቃላት ክርኢ ይኽእል حلفنا بولكو قلت في لحد نجار كريكم نابنت أو قبر حواريات معرف شمون تفقد سلسته
ሳውል ግና ነታ ማሕበር የጥፋኣ ናብ ኣባይቲ እናእተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ ይብል መሊስና ካልኣይ ጥቕሲ ንርኢና ምዕራፍ 9 ፍቕዲ 1 ግብሪ ሐዋርያት ግና ሳውል ጌና ብምፍራህን ብምቕታልን ኣብ ደቂ መዛሙርቱ ጎይታ ነዲሩ ነበረ እሞ ዝኾነ ይኹን በዛ መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ ኣኣሲሩ ንኢየሩሳሌም እንትኸምጾም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘሎ ኣባይቲ ጸሎት እተብጽሕ ደብዳቤ ካብኡ ለመን ንዮ ተለና እዚ ሰብኣይ እዚ ምንዳር ብሕርቃን ጓህ ዝመልኦ ሰብኣይ ኣብ ምዕራፍ 22 ፍቕዲ 4 ብዛዕባ እዚ ክዛረብ እንከሎ ሰብኡትን ኣንስትን ኣኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነዛ መገዲ እዚኣ ክሳዕ ዝኽሕዱ ሰጎክዎም ኢሉ መሊሱ ኣብ ግብሪ ሐዋርያት 26 ፍቕዲ 9 ኣነ ንርእሰይሲ ምስም ኢየሱስ ናዝሬታዊ ዝጻረር ነገር ክገብር ጉቡኦ ምዃኑ ይመስለኒ ነይሩ ኢሉ እንታይ ጉቡእ ይመስሎ ነይሩ ምስም ኢየሱስ ናዝሬታዊ ዝጻረር ነገር ንምግባር ናይ መወዳእታ ገላትያ 1:13 ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይ ልክዕ ከም ዝሰጎክዋን ከም ዝዕነኽዋን ትፈልጡ ኢኹም ኢሉ ከም ዝሰጎክዋን ከም ዝዕነኽዋን ሕጂ እዚ ንሪኦ ዘለና ሳውል ዝበሃል መንእሰይ ወይ ከዓ ዳሕራይ ሽም ጳውሎስ ዝተቐየረ እዛ ፍቕሪ ኣምላኽ ክሳዕ ዝረኸበቶ መዓልቲ ነታ ማሕበር ዝሰጎጎ ዝዕነወ ናይ ብዙሓት እምነት ዘፍረሰ ንብዙሓት ካብ እምነቶም ዘሳነኸለ ንብዙሓት ዝቐተለ ንብዙሓት ዘልመሰ ገፋዒ ተፃራፊ ሰብኣይ እዩ ዝነበረ ንምጥፋእ ናይታ ማሕበር ዝተሃንደደ ሰብኣይ እዩ ዝነበረ ነዚ ኩሉ ግን ኢሉ ብዘይ እምነት እየ ዝገበርኩ ሎማ ዓን ሰማዕተይ ሕጂ ክርስቶስ ክስብኸና እንከሎ ኣብ ቅድሚ ኣምላኽ በዝን ብቑዓት ኣይኮናን እንብሎ ነገር ክህሉ ይኽእል ከምቴና ቀዲመ ዝገለጽኮን 4 ነገራት ገሊጸ ኣለኹ ቀዳመይቲ እንታይ ኢልና ኣለና ሓይሊ ኣይነበረናን ድኹማት ነርና ካልኦት ዝገለጽናዮ እንታይ ኣትየልና ዓመፅቲና ነርና ብባህሪና ፍርሃት ኣምላኽ ኣይነበረናን ንኣምላኽ ኣይንደልዮ ኣይነኽብሮ እኮዳ ረገምቲ ነበርና ኢሉ እቲ ሳልሳይ ዘምፅኦ ሓጣን ነበርና ኢሉ ሃማርታሎ ዝብል ቃል እዩ ፈፂምና ካብ ዕላማ ኣምላኽ ዝወፃና ሸቶና ዘይነሃርም ኢና ነርና እቲ ራብዓይ ዝገለጾ ድማ ኤኔሚስ ኦፍ ጋድ ተጻላእቲ እግዚኣብሔር ኢና ነርና ሎማ ዓንቲ ግን እግዚኣብሔር ኣፍቂሩና ኣሎ ስለዚ እቲ ኣብዚ እንመሃሮ ነገር እንታይ እንድሕር ኢልና ኣምላኽ ብዘይ ልክዕ ኣባና ዘዕዘዞ ፍቕሪ ኣለዎ ሎማ ዓንቲ ብሩኽ ሰማይ ነዚ ጎይታ እዚ እንድሕር ብዝግባእ ኣብ ህይወትና ኣትዩ ንህይወትና ክልውጥ ዘይፈተና ኮይና ሎማ ዓንቲ ፍታውና ክኾን ፍቓድኩም ይኹን ምክንያቱ እዚ ጎይታ እዚ ንህይወትኩም ምስ ኣተዎ ናብራኹም ክልውጦ ኣካይዳኹም ክልውጦ ልዕሊ ኩሉ ድማ ብመንፈስ ቅዱስ ፍቕሪ ኣምላኽ ኣብ ልብኹም ከፍስሳ እዩ ፍቕሪ ድማ ናይ እግዚኣብሔር ቀዳማይ ባህሪ እዩ በዚ ባህሪ እዚ እግዚኣብሔር ክመልኣካ እንከሎ ምስ እግዚኣብሔር ክትሓብር ዝገብረካ ምስ እግዚኣብሔር ክትዕረቕ ዝገብረካ ባህሪ እዩ ዝኣትወካ እምበር ካብዚ ሎማ ዓንቲ ሰበኽክዎ ህይወተይ ኣይትልወጥኒ ኢልካ ዝወፃኻ እንተ ነርካ ኮይንካ ሎማ ዓንቲ ዝልውጥ ናይ እግዚኣብሔር ዳሃ ይእተውካ ንሱ ድማ ፍቕሪ ኣምላኽ ይበሃል እምበር በዚ ቃል እዚ ምስይ ሓቢርኩም ክትፅልዩ ክደልየ ንመዓልቲ ምድሓንኩም ድማ ሎማ ዓንቲ ኣውጅዋ ምስይ ሓቢርኩም ፀልዩ ልዑል እግዚኣብሔር ኣምላኽ ብወድኻ ብኢየሱስ ክርስቶስ ስም የመስግነካ ኣለኹ ዕዙዝ ፍቕርኻ ኣባይ መሊኡ ስለ ዝፈሰሰ ፀጋኻ ብልዕለይ ስለ ዘሎ መስግነካ ኣለኹ እንሆ ንዓይ ምሳኻ ክትዓርቀኒ ሓድሽ ፍጥረት ክትገብረኒ ፍታውካ ስለ ዝኾነ ኣቦ ሎማ ዓንቲ ነቲ ሓዲግ ሰማይ ሓዲግ ምድሪ ዝተሰቕለ ወድኻ ኢየሱስ ክርስቶስ ከም ናይ ግሊ መድሓንየይን ጎይታይን ገይረ ይቕበሎ ኣለኹ ካብዚ ህይወቱ ስለ ዝተማቐልኩ ደጊም ኣብ ልዕሊ ሓጢኣት ኣብ ልዕሊ መርገም ኣብ ልዕሊ ሞት ኣብ ልዕሊ ሰይጣን ምኽሩን እገዝእ ኣለኹ ካብዚ ህይወት ዝተለዓለ ደጊም ኣነ ሓድሽ ፍጥረት እየ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዩ ኦ ኣቦ እዚ ስለ ዝገበርካዮ ኣመስግነካ ኣለኹ ብወድኻ ብኢየሱስ ስም ኣሜን እዚ ኢልካ ምሳይ ስለ ዝፀለኻ ሕጂ ቅፅበታዊ ለውጢ ኣቲካ እዩ መንፈስካ ሓድሽ ህይወት ኣትይወይ ደጊም እቲ ብሉይ ፍጥረት ኣይኮንካን ንስኻ ሓድሽ ፍጥረት ኢኻ ንስኺ ሓድሽ ፍጥረት ኢኺ ህይወትኩም ኩሉ ሓድሽ ምዕራፍ ከፊት እዩ ብሩኽ ሓወይ ብሩኽ ተሓፍተይ እዚ ህይወት ዝቅድሚ ሕጂ ዝነበረኩም እንተኮይኑ እዚ ሎማ ዓንቲ ዝመሃርኮ ነጥቢ ሓደ ነገር ኣብ ህይወትኩም ክገብር እዩ ምስቲ ኣቐዲመ ዝመሃርኮ እንድሕር ሕጂ ዝመህሮ ነጥቢ ኣተሓይስኩም እንድሕር ወሲድኩሞ ኣብ ቅድሚ ኣምላኽ ክትቀርቡ ሎማ ዓንቲ በዚ ምክንያት ኣነ ብቑዕ ኣይኮንኩን እትብልሉ ምክንያት እንተሎ ሎማ ዓንቲ ዘይብቕዓት ዝበሃል ዝሰዓረ ፍቕሪ እግዚኣብሔር ረኺብኩም ኦልሬዲ ብክርስቶስ ድሒነ ክንብል እንከለና ኣብ ብቕዓትና ኣብ ዓቕምና ወይ እውን ኣብቲ ንሕና እዚ ኢና እንብሎ ተሰሪትና ኣይኮንናን ድሒና እንታይ ዳ ፍቕሪ ኣምላኽ ብዘይ ዓቐን ኣባና ዝተገልፀን እምበር ሎማ ዓንቲ ትምኩሕትኹም ትብዓትኩምን ኣብ መንፈስ ቅዱስ ይኹን ፍቕሪ ኣምላኽ ድማ ንህይወትኩም ሓድሽ ምዕራፍ ክኸፍተሉ ክትርእይዎ ኢኹም እኳ ደኣ እቲ ፀጋ ኣምላኽ ሲሉ ብዘይ ዓቐን ብክርስቶስ ኢየሱስ ናባይ ፍቕርን እምነትን ኣዕዚዙ ኣፍሲሱ እዩ ብዘይ ዓቐን ፈሰሰ ዓዘዘ ከም ዝበለ እቲ ናይ ኣምላኽ ሰብ ኣብ ህይወትኩም ካብዚ መዓልቲ እዚ እምነትን ፀጋን ዓዚዙ ክግለጽ እዩ ፍቕሪ ኣምላኽ መሊኡ ክፈስስ እዩ ንብዙሓት ድማ ንራህዋ ንለውጢ ንዕረፍቲ ክትኮኑ ኢኹም
ንስኹም ኣዝኹም ብሩኻት ኢኹም ሻሎም ማጓሲኡ ብኹሉ ደልዲሉ ውሉድ በፅሐ ኮይኑ ንእከይ ስዒሩ ፍቓድ ናይ ኣምላኽ ፍልጠት ሓቅን ሒዙ ሕድሪ ናይ ክርስቶስ ዕላምኡ ገይሩ ደመና ናይ ክብሪ ደመና ደመና ናይ ሓቂ ደመና ኦሆ ደመና ናይ ነቢያት ደመና